ናይዛ ዓመት። ትሕፀ። ኣታ ስዳ መስከረም እንዲ። ኣስክ ዋንጫ። መስከረም። ጥለል፣ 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 ጥለል። ክቡራት ተዓዘብቲ፣ እንቋዕ ናብ ሓድሽ ዓመትን በዓል ልደትን ኣብጽሓና እንዳበልና፣ ሓድሽ ዜና፣ ተራእዩ ዘይፈልጥ ዜና ኣዳሊናልኩም ኣለና። ናብኡ ከነብለኩም። ቅድሚኣ ግን እዚኣ ዋንጫ፣ ዋንጫ፣ ዋንጫ ይጀመር። ዋንጫ ጥዑይ ድዩ? ካሜራማን ዋንጫ ሰትሉ። እንታ ግደፍ ባበለና። ኣቋርጻ ግደፍ፣ ድሓር ግደፍ፣ ጠሰቕ ከብለካ ርእስኻ። ሳዕቤኑ ክኸፍኣካ እዩ። ግደፍ ኣስተኻኽላ፣ ጠሰቕ ከብለካ ርእስኻ፣ ጠሰቕ ትበል ዲኻ፣ ጠሰቕ ትበል። ዳመት ምድሪ ከይተበላሽወና ሆስፒታል ከይትሓድር ልደት ምድሪ። ሰላም፣ ከመይ ትውዕሉ ዝኸበርኩም ተኸታተልተይ ኣብ መላእ ዓለም ትርከቡ፣ ዝኾነ ሰማዒ ትግርኛ ብዘየፈላላይ ማለት እዩ። እንቋዕ በዓል ልደት ብሰላም ኣተናዮ እንዳበልና መጀመርያ እዚኣ ዜና እዩ ተዳልዩ ዘሎ። ናብቲ ዜና ክነብል ቀንዲ ኣርእስታት ዜና። በዓል ልደት ከምቲ ልሙድ ኣበዓዕላ ተባዒሉ እኳ እንተኾነ ብዙሕ ናይ ምዕባስ ሽቓቓት ኣጋጢሙ። ሓደ ሽማግለ ሰብኣይ ጤል ክገዝእ ተባሂሉ ዝተዋህቦ ገንዘብ ሰትይዎ ንገዛ ብሰላም ተመሊሱ። ሓደ መንእሰይ ጠባሓይ ተመሲሉ ጤል ሰሪቑ። ሓደ መንእሰይ ብዘይ ብኩራት ንግደታት ሃገር ብምኻድ ክብረ ወሰን ውራያት ሴሩ። ትእንግርቲ እዩ። ኣይ። ትእንግርቲ እዩ፣ ዋይ። ሰባት። ጎይኻ ትእንግርቲ። ዘዊርካ ብሽክለታ ትእንግርቲ። ስበር እምበር እዚ። ኣባበል እስኪ። እዚ ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም ክቡራት ተዓዘብትና። ሕጂ ናብ ዝርዝራት ከነብል ኢና። ናብ ዝርዝራቱ ምስ ንኣቱ ትርፉ ናባኻ እዩ። ዋንጫ ቅድም ቀም ኣብል። ግዜ ትብላዕ። መጥለል። ተዓዘብቲ ግዜ ትብላዕ እዮም። ሰይ። ደቋ። በዓል ልደት ከምቲ ልሙድ በዓላት ብኽብ ዝበለ በዓላ ሓሊፉ። ይኹን እምበር፣ እታ ግደፍ እንዶ። ይኹን እምበር፣ ብርክት ዝበለ ሰብ ካብ ዓቐን ንላዕሊ ብምብላዕ ኣደዳ ምብልሻው ከብዲ ኮይኑ። ጠንቂ ምብልሻው ከብዲ ዝኸውን ዘሎ ኸኣ ዓጺዕካ ምብላዕ ምዃኑ ብዶክተር ኒኮላ ተሓቢሩ። ሰብ ጾይሙ ይጸንሕ እሞ ምስ ስጋን ጠስምን ተነፋፊቑ ይጸንሕ። ከም ምድንፋቕ ገይሩ ይሰሃሎ እሞ ኣደዳ ምብልሻው ከብዲ ይኸውን ይብል ምቁጽጻር ተቕማጥን ሳዕቤናቱን ዶክተር ኒኮላ ዘርእዝጊ። ኒኮላ ዘርእዝጊ እንታይ እቲ ሽሙ ናይ ጻዕዳ ንሱ ናይ ሓበሻ ሓንፈጽ ድዩ? ተደባለቓይ። ሓንፈጽ እዩ፣ ሓንፈጽ። ተደባሊቑ እዩ። ሓንፈጽ እዩ። መጀመርያ ነዚ ቃለ መጠይቕ ክትገብሩ ናብዚ ምምጻእኩም ክተመስግኑኒ እዩ ዝግብኣኩም። ምኽንያቱ ንሕና ፍሉጣትን ክቡራትን ከንስና ክንምካሕ ኣይንደልን ኢና። ብዝኾነ ናብቲ ዝሓተትካኒ ሕቶ ክኣቱ። እዚ ጠንቂ ዘምጽኦ ዘሎ በዓል ሽሮ ሓምሊ ዓደስ ንክልተ ወርሒ ንወስዶም እሞ ኣብ መወዳእታ ኣውደ ዓመት ተረኺቡ ኢልካ ብብዝሒ ስጋ ተጥልቕ፣ ተጥልቕ፣ ተጥልቕ። መወዳእታ በዓል ዓደስ ሽሮ ሓምሊ ኣዝዮም ተቐየምቲ ስለ ዝኾኑ ኲናት ፈጥሩ። እዚ ኲናት ንብሎ ከኣኒ ምስ ስጋ ኲናት ፈጥሩ። ምኽንያቱ ሃደንቲ መጺኦሙና ዝብል ኣተሓሳስባ ስለ ዘለዎ በዓል ዓደስ ሽሮ ኣዝዮም ተንኮለኛታት ስለ ዝኾኑ ወራር ይኸፍቱ። ስጋ ከኣኒ ነቲ ዝመጾ ወራር ክከላኸል ክብል ንዝገብሮ ኲናት እቲ ጠንቂ ይፍጠር። እዚ ጎራዕራዕ ናይ ከብዲ ንብሎ ልክዕ እቲ ኲናት እዩ። በዓል ሽሮ ሓምሊ ዓደስ ነዚ ነገር እዚ ክቋጻጸርዎ ኣይክእሉን እዮም፣ ነዚ ኲናት እዚ። ካብኡ ክሃድሙ ከለዉ እቲ ዝፍጠር ሽው እንዳበልካ ምውጻእ ናይቶም በዓል ዓደስ ሽሮ እንታይ ይበሃል እሱ? ተቕማጥ ማለት እቲ ዝስዕብ ውጽኣት ንሱ ይኸውን ማለት እዩ። እንተ እዚ ነገር እዚ ክፍጠር ኮይኑ ንግሆ ተሲእኻ ኣክንዲ ገጽካ ምሕጻብ ስጋ ምብላዕ። እወ፣ እዚ ዝፈጥሮ ጉዳይ ነዚ ነገር እዚ የቃልዓካ ማለት እየ። እወ፣ ንምክልኻሉ እኮ ብዙሕ ግዜ ናብ ሰባት እንዳኸድና ንሕብር ኢና። ነዚ ጉዳይ እዚ ክከላኸልዎ ከም ዘለዉ ንሕብር። ሓደ ካብቲ መከላኸሊ ኢልና ንሓስቦ ንግሆ ተሲእኻ ኣክንዲ ስጋ ምብላዕ፣ ንግሆ ተሲእኻ ገጽካ ምሕጻብ። ገጽካ ተሓጺብካ ቀስ ኢልካ ናብ መኣዲ ክትቀርብ ክትክእል ኣለካ። ሃንደፍደፍ ኢልካ እንተበሊዕካ እታ ዝበልኩዋ ጥቑሕማ ማለት እዩ። እወ፣ መጀመርያ ክትበልዕ ከለኻ በዓል ሽሮ ዓደስ ሓምሊ ከምቲ ዝበልናዮም ተቐየምቲ ስለ ዝኾኑ ንመረዳዳእቲ ዝኾኑ ክልተ ስጋ ትበልዕ። እዞም ክልተ ስጋ ኣትዮም ምስ በዓል ሓምሊ ሽሮ ዓደስ ምስ ተረዳድኡ ሽዑ ከዓኒ ዝረዳድኡ ሰለስተ ከዓኒ ትእትወሎም መሊስካ። ንሶም ከኣ ልክዕ ይረዳድኡ ከም ናቶም። ነዚ ነገር እዚ ፍታሕ ምስ ተገብረ ብሰላማዊ መንገዲ ተረዳዲኦም ብዘይ ጎራዕራዕ ናይ ከብዲ፣ ብዘይ ጠራዕራዕ ናይ መቐመጫ ሰተት ኢሎም ወጹ ማለት እዩ። እዚ ከዓኒ ምርድዳእ ደለዎ ብዘይ ኲናት ተባሂሉ ከዓኒ ይጽዋዕ። ስለዚ ሓደ ሰብ ኣብ 3 መዓልቲ 18 ስጋ ክበልዕ ጥራይ ኢና ነፍቅደሉ። ድሕሪኡ እዩ እቲ ካልእ መግቢ ክበልዕ ዘለዎ ማለት እየ። እዚ ጠንቂ ዝመጽእ ኸኣ በዓል ስጋ፣ በዓል ጠስሚ፣ በዓል እንቃቑሖ፣ በዓል ጸባ ኣዝዮም ሓያላት መግቢ ስለ ዝኾኑ ንሽሮ፣ ንዓደስ፣ ንሓምሊ ክጎድእዎ ስለ ዝኽእሉ ጥንቅቕ ኢልካ ምምጋብ ከድልየና እዩ። ምኽንያቱ በዓል ሽሮ፣ ሓምሊ፣ ዓደስ ኣዝዮም ተቖጣዕቲ እዮም ኢለ እየ ጠቒሰ እንድየ ካልኣይ ሳልሳይ ግዜ ነግር ኣለኹ። ምኽንያቱ መጠንቀቕታ ስለ ዝኾነ። ኣብዚ ጥራይ ዘይኮነ፣ በዓል ፊሊፒንስ፣ በዓል ኢንዶኔዥያ፣ በዓል ኮርያ ተንቀሳቒስና እውን ዘጽናዕናዮ መንገዲ ነይሩ። ነዚ ክከታተሉ ከዓኒ ሓቢርናዮም ኣለና። ምፍርራም ውዕል ከማን ተሰማሚዕና ኣለና። እቲ ስጋ ሓደ ክልተ ምስ በልናዮም ምእንቲ ክጸግቡ ኢሎም ከክንዲ ገለ ገይሮም ከይበልዕዎ ብዓቐን ክበልዕዎ ኣለዎም። እወ፣ ብግራም ንእሸይ ክኸውን ክኽእል ኣለዎ። ኣይፍለጥን እዩ፣ ገሊኦም ሓንቲ ክልተ ስለ ዝበልናዮም ገገሚዖም ከይበልዑ እሞ ተሓኒቖም ከኣ ከረው ከይብሉ ከኣ፣ እዚኣ ከኣኒ ጸገም ከይትፈጥር ጥንቅቕ ክብሉ ከም ዘለዎም ከኣ ሓብረለይ ኢኻ። እሺ፣ የቐንየልና፣ የቐንየልና ኣቶ ኒኮላ። ርሑስ ሓድሽ ዓመት፣ ርሑስ ኣውደ ዓመት ከኣ ግበረልና። ኣሜን፣ ኣሜን፣ ኣሜን። ኣሕቢሩ፣ እቶም ውጻእ ደሓሙ ዘውሕድ ዓመት ይግበረልና። ኣሜን፣ ኣሜን፣ ኣሜን። ብምኽንያት በዓል ልደት ኣብ ኣስመራ ብርክት ዝበሉ ከብቲ ከም ዝሃልኩ ፍሉጥ ኮይኑ፣ ሓንቲ ሰበይቲ ንኣስታት 35 ዓመት ብድቁሱ ዝቐለበቶ በዓል ቤታ ገለ መበራበሪ እንተኾኖ ብምባል ሓሲባ በጊዕ ገዚኡ ንኽመጽእ ምስ ለኣኸቶ፣ በንጻሩ ግን ንሱ ነቲ ሰልዲ መበራበሪ ዘይኮነ ከም መስከሪ ተጠቂሙሉ ጥራሕ ኢዱ ንገዛ ተመሊሱ። እቲ ሰብኣይ ንገዛ ድሕሪ ምምላሱ ብሰበይቱ ብርትዕ ዝበለ ነድሪ ገጢምዎ። እቲ ሰብኣይ ጌግኡ እኳ እንተኣመነ ነተን መእተዊ ገዛ ኢሉ ዝተማልአን 80 ናቕፋ ማልስ ብምሕሳማ ግን ተወሳኺ ብስጭት ኮይንዎ ካብ ገዛ ተሰጒጉ ኣውደ ዓመት ምድሪ ኣብ እስካላ ኣሕሊፍዎ። ዋይ፣ ዋይ፣ ዋይ። ሓቅኻ እንዲኻ። ኣብዚኣ ክልተ መዓልቲ እየ ደቂሰ። እንታይ ድዩ መሲልካ? በዓልቲ ቤተይ ኣብ ህይወተይ ብዙሕ ጽቡቕ ነገር እያ ገይራትለይ። ንኣስታት 35 ዓመት ከምዛ ቆልዓ ናብያህኒ። ንዓይ ጥራይ ዶ መሲልካ እዩ? ሓሙሽተ ደቀይ ከኣ ላዕልን ታሕትን እንዳበለት በትን በትን ዘይእቶ እንዳኣተወት ናብያትና። እዋእ፣ ኣነ ኸኣ ክብድላ ኢለ ሓሲበ እኳ ኣይፈልጥን እየ። ኣጋጣሚ ኮይኑ ግን ስራሕ ዘይመጸኒ እብለካ። ኣነ ኸኣ ባዕልኻ ከይድካ ናብ ስራሕ ኣነፍነፍ ምባል ወላ ኣይወርደለይን እዩ። ሕጅስ፣ ዋእ፣ ኣታ ኣውደ ኣመት እኳ እዩ ትብለኒ። እሞኸ፣ ገለ ቁሩብ ዝኣከብክዎን ዘዋህለልክዎን ኣለዋ እሞ ካብ ዝተረፍ ናይ ዝቐለብና፣ እንካ እዞም ቆልዑ ድፍን ኢሎም ከይውዕሉሲ፣ ሰብኣይ ሰብኣይ ሸትት፣ ኪድ ካብቲ ዕዳጋ ኣባጊዕ በጊዕ ግዛእ ኢላሃኒ። ሕራይ፣ ሕራይ ኢለ ክገዝእ ብቕንዕና ከይደ። ወላሂ ከጽልኣካ እቲ ቦታ፣ መዓት ድሮና፣ መዓት ጸሓይ። ዋእ፣ እስኪ ሓንሳእ ኣብዛ ሻሂ ክሰቲ ኢለ ኣብቲ እንዳ ሻሂ ኣትወልካ። እቲ ዝፈትዎ ዋንጫ ተዓቲሩ ኣብኡ ይጸንሐንን። ዋእ፣ ከመይ ጌርካ ክስገር? ሓንቲ ሓንቲ ክንብል ኢና ያኺ ኢለ። ሓንቲ ሓንቲ፣ ሓንቲ ሓንቲ፣ ሓንቲ ሓንቲ፣ ዕላል ኣለኡ ገለ በለሉ ኩሉ ረሲዐዮ ኣበይ ከም ዘለኹ። ኸይደ። ዋእ፣ ድሓር እቲ ዝብለኒ፣ ውይ፣ ውይ፣ ኣታ በጊዕ ክገዝእ ብእተለኣኸት ኢለ ውጽእ ብለልካ ኣለኹ። ከምዚ እኹል ሰልዲ ዘለኒ ዋጋ ዕዳጋ ገብረልካ። ተበልካ ገንዘብ ተቖጸርካ፣ ገንዘብ ከይዱ ተፋሪቑ ረማይ፣ በቃ። ቆየቓ ዘይተርፍ ኢለ ብዚ እንዳ ባር ኣትየ ነዚ ቢራ ደርጉሞ ኢልካ። ሙሉእ ለይቲ። እኽር ክምብል ክምብል እንዳበልኩ፣ ገዛ ይኣትወልካ። ቆልዑ ብኣፍ ደገ በጊዕ ይጽበዩ። ሰበይቲ ጽለል ክጽለል ክጽለል፣ ሓቃ ኸኣ ድየ ጽልል ኣይኮነን። ዘይኢዳ እየ ሂበያ። ዋእ፣ ክተላኽዓኒ ምስ ደለየት በቃ ሃዲመ፣ ስጋዕ ትዝሕል ኢለ። ኣብዚኣ እነኹልካ ክልተ መዓልተይ። ኣብዚኣ በዚኣ ጅምዓ ቁሩብ ሓንቲ ሓንቲ ይብሉና። ዋእ፣ እዛ እንታይ ድዩ መሲልካ? ብእውነት በዲለያ እንዲ። ኣብዛ ትመጽእ ዘላ ዓመት ግን ካብ ብሕጂ ትሒዘ ሳንቲም ወዲ ሳንቲም እናዋህለልኩ፣ ዋእ፣ በጊዕ እኳ ተዘይበልኩሲ፣ ዕየት ብእውነት መብጽዓ ትኹነኒ። እ? ምሽ ሓቀይ? ሓቅኻ። ጽቡቕ ሓሳባት እዩ። እወ፣ ሕጂ ንስኻትኩም ከ እንታይ ግበሩ መሲልካ? እዚ ትስእሉና ዘለኹም ወላ፣ ያኽ ንስኻትኩም ኣይተቃልዕዎ እዚ። ወይ እቲ ገጽና ዕብጥ ኣቢልኩም፣ ወይ ከኣ በቲ ረድዮ ጥራይ ግበርዎ። እ? ያ፣ ከምኡ ግበር ሓቢቢ። ሓደ መንእሰይ ጠባሓይ ተመሲሉ ናብ ገዛ ድሕሪ ምእታው ጤል ዘሚቱ ወጺኡ። እቲ መንእሰይ ንምትላል ተባሂሉ ዝሓሰቦ ክዳውንቲ ካብ ሓቀኛታት ጠባሖ ሰሪቑ ኣምጺእዎ ክኸውን ከም ዝኽእል ተሰራቒት ወይዘሮ ኣብነት መንክር ትጥርጥር። እዛ ጓል ኣርባዓታት ጓል ኣንስተይቲ ነዊሕ ዓመታት ኣጣራቒማ ዝኣከበቶ ገንዘብ እያ ንበጊዕ ስለ ዘይኣኸላ ብጤል ተሓጒሳ ከተሕልፎ ዝሓሰበት። ጽሑፍ ተኾይኑ፣ በዓል ልደት ብሓምልን ሰልስን ዓደስን ገለ ናይ ባሕቲ ጥጥቖን ብጎረባብቲ ዝተለግሰላን ቤት ምግቢ፣ ብያቲ ምግቢ ስጋን የሕሊፋቶ። ኣነስ ከምዛ ትርእዩኒ ዘለኹምስ ካብ ኢደይ ናብ ኣፈይ እየ። ዝኣከብክወን ገንዘብ ከኣ በጊዕ ክገዝአን ኢለ፣ በጊዕ ምስ ገዛእክወን ነውደኣመት ኢለ ርጉም ሰራቒ ረኺበ። ንግሆ ምድሪ ቦግ ኣቢሉኒ ከይዱ። ኣውደ ኣመት ንህለካ። ኣውደ ኣመት ምድሪ ድፍን ኣቢሉኒ ውዒሉ፣ ከመይ መዲና ኣለም ድፍን ኣብሎ። እንታይ እሞ ክብል ኢለ እየ። የሕሊፉ ኣምላኽ ባዕሉ ድፍን ኣብሎ። ኣንታ ኣነሲ ፈራዲት እንተ ዝኸውንሲ ብዘይ ውዕል ሕድር ማሕነቕቲ ምፈረድክዎ ነይረ። እወ፣ እምበርከ ኣጠራቒመ ዝገዛእክዎ ንበጊዐይ ክኾነኒ ኢለ፣ ንህልካ ሓምሊ በሊዐ ውዒለ። ንህልካ ሓምሊ በሊዐ ውዒለ ከመይ ሕምል እበል። ካብዞም ሰረቕቲ ንሕና እውን ርእሲ ኣለና፣ ክንልብም ኣለና። ኣብ ዕዳጋ ኣሕሪደ ደምጽኦ። ወረ እንተተኻኢሉ ስሩሕ ጸብሒ እንተሎ እውን ስሩሕ ጸብሒ እየ ከምጽእ ዝሓስብ ዘለኹ። ኣምላኽ ደኣ ይተሓወሰኒ እምበረይ ስሩሕ ጸብሒ እየ ደምጽእ። ንዓመታስ ኣምላኽ ካብ ብሰላም ኣጽንሐና። ዮሃና ትብልኦ ሰላምታ ትሰዳሉ። ንበጊዐይ፣ ንጤለይ ኣብ ዘለዎ ሃልዩ እምበር በቃ ካልእ እንታይ ክብል ኢለ። እንታ ዜና እንዳሃብና። እንታ። ዜና እንዳሃብና። ስቕ ኢልካ እዎ ትማሊ። በዚ ባሸሎ እኮ ይትብል። ኣብቲ ባሻውል ከይደ ኣብቲ እንዳ ስዋ እንድየማ ሴሲ። ቁሩብ ገቢራትለይ ስጋዕ ለይቲ እንድየማ ሴሲ። በዞም ገዛ ዕዳ ከይትእትዎም ንስኻ ስብዓልካ ትፈልጥ፣ ዋዕ። ከይደ እኳ፣ ተድልየና ኢኻ፣ ተድልየና። ከይደ እኳ ሕልሚ ጀሚረ ነይራ። ካልኣይ ዜና፣ ሓደ መንእሰይ ኣብ ሃገርና ሙሉእ ዝርከብ ንግደት ብዘይ ሓንቲ ብኩራት ኣብ ኩሉ ብምዛር ዝነገደ ክብረ ወሰን ውራያት ሰይሩ። ብተፈጥሮይ በዓል ኒሐ፣ ብሉጽ ሰብ ክኸውን ወትሩ ኣብ ጻዕሪ እየ ይብል ኣቶ ላሜክ ዘይሕለሎ ነጋዳይ ንግደት። ኣብ ኩሉ ንግደታት ክሳተፍ ኣዝዩ ከቢድ ምዃኑን ብፍላይ ኣብ ክልተ ዓዲ፣ ይቕሬታ፣ ኣብ ኩሉ ንግደት ክትሳተፍ ኣዝዩ ከቢድ ምዃኑን ብፍላይ ኣብ ክልተ ዓዲ ብሓንሳብ ክድረብ ከሎ ብዙሕ ተወፋይነት ከም ዝሓትት ይገልጽ። ኣብ ዝመጽእ ከኣ ንንውሕ ዝበለ ኣዋርሕ ድሕሪ ምዕራፍ ካብ ሃገር ወጻኢ ዝግበር ንግደታት ከይተረፈ ክሳተፍ ምዃኑ ብተኣማንነት ገሊጹ እዩ። ናብኡ ከብለኩም፣ ናብኡ። ብልቢ እየ ዘመስግኖ። እንታይ እየ ዝብል፣ ሰብ ክገብር እንድሕር ኮይኑ ክገብር ይኽእል፣ ዘይግበር ነገር የለን። እምበር ኣነ ዘይበጻሕክዋ ዓዲ የለን፣ ዘይበጻሕክዋ ቦታ የለን። ኣብ ፈቐዶ ንግደት ክኸይድ፣ ኣብ ሓንቲ ኸይድ፣ ኣብ ሓንቲ ኸይድ፣ ኣብ ሓንቲ ኸይድ፣ ኩሉ ይበጽሕ። ሕጂ ኸኣ፣ ክገርመካ፣ ሰገነይቲ ኸይደ። ሰገነይቲ ኸይደ፣ ካብ ሰገነይቲ ንተሰነይ። ካብ ተሰነይ ዘሕለፍክዎ ንግደታት መዓት ጭቕጭቕ እዩ ነይሩ። ካብኡ እንደገና ተመሊሰ ኸኣ ንሰንዓፈ። ንግደት ናይ ማርያም ከኣ ነይሩ ኸኣ። ኣብኣ ምስ ወዓልኩ ኸኣ ከም ክብለካ ኣርባዕተ ሓሙሽተ ግዜ፣ በዚ ትኸይድ፣ በዚ ትኸይድ፣ በዚ ትኸይድ፣ እንዳ ጃምቦ ትኸይድ፣ እንዳ መላኺ ትኸይድ፣ እንዳ መን ዘይትኸዶ ነገር ኩሉ ኢኻ ትበጽሕ። ካብኣ ኣብኣ ከለኻ ተደራቢት ከኣ ናይ ምንታይ ከኣ ብሉኒ ከኣ ናይ ጊንዳዕ። ኣብ ጊንዳዕ ከይደ ከኣ እንታይ ክብለካ እየ? እዚ ድኻም፣ ድኻም ናይ ትበሉ ኢኻ። ድኻም ናይ ትበሉ ኢኻ። ንኸይድ። ካብኡ ንሓር ተበጊስና ከኣ ኣብ ሰርእዮ። ንባጽዕ ከኣ ዕዝር። ኣብኣ ከደና። ኣብ ባጽዕ መዓት ጽቕጥቅጥ ኣውቶቡስ። መዓት ጽቕጥቅጥ፣ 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 ጽቕጥቅጥ። ካብኣ ተሰቒልና ከኣ ነስመራ ርግም ንብል። ደቀምሓረ። ኣብ ደቀምሓረ ከኣ ከምኣ ጸንሓና። ብእግርና ንኸዶ ኣዲኡ ትቑጸሮ ብዙሕ እዩ። ኣብታ ንኸይድ፣ ኣብታ ንኸይድ፣ ኣብታ ንኸይድ። እዚ ኩሉ እዚ ድኻም ካብ ምንታይ ተልካ ነዚ ልግደት ንምብጻሕ። ነዚ ልግደት በጺሕና፣ ኩሉ ከኣ በጺሕና፣ ስጉም ስጉም ኩሉ ከኣ በጺሕና ከኣ ንመጽእ። ድኻም ድኻም ኮይኑ ይስምዓና እዩ። ድኻም ኣሎ፣ ግን ግድን ድኻም ኣሎ። ድኻም ስለ ዘሎ፣ ነዚ ድኻም ግን ከም ድኻም ጌርና ኣይንቆጽሮን ኢና። ንምንታይ? በዓል ስለ ዝኾነ፣ ልግደት ስለ ዝኾነ። ክገብር እየ ከኣ ስለ ዝብል። ክገብር እየ ከኣ ስለ ዝብል ከኣ፣ ክገብር እየ ስኻ፣ ክገብር እየ ስለ ዝብል። ካብኡ እንታይ ግን ዘለኹ ኣነ ክተመሓላልፈለይ ደሊ፣ እዚ ልግደት ዝበሃል ሲ በዓል ማማ ክኾነልና ኢና ንደሊ። በዓል ማማ። ከመይ ተልካኒ? ብተሰነይ ንጅምር። ብተሰነይ እንድሕር ጀሚርካ፣ እንዳቐረብካ፣ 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 እንዳቐረብካ ትመጽእ። ክሳብ ኣስመራ ትበጽሕ። ኣኸንዲ ጥር፣ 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 ጥር ኢልና ንኸይድ፣ ንደክም፣ እንታይ ኮነልና? በዓል ማማ፣ ሪጋ ኮነልና። ንትምነ፣ ነዚኣ ቃል እዚኣ ክተመሓላልፈለይ ከኣ እደሊ እየ። እምበር፣ በዚ ዝገብሮ ዘለኹ፣ በዚ ዝጎዮ ዘለኹ፣ እዚኦም ኣብ ዓላማት ሪከርድ ሴርና፣ ከምዚ ሴርና ዝብሉ ዘለዉ፣ እንታይ ዝገብሩ እዮም? ባሕሪ ጨዲዶም፣ መሬት ዘዊሮም፣ ገለምታ፣ ካብ ኣየር ወዲቖም? ሪከርድ፣ ካብ ኣየር ወዲቖም፣ ሪከርድ ሴርና። ከምዚ ናተይ ሪከርድ ክተሓዝ ዘለዎ እዩ። እዚ ሪከርድ ምስባር ማለት እዩ። እዚ ናተይ። እዚ ተመሓላልፈለይ ደልየ ዘለኹ፣ እዚ ሪከርድ ከኣ ክሕሰበለይ የድልዮ። 2018፣ እዚ ክብለካ ዝጸናሕኩ ኩሉ ክበጽሖ እየ። ክሳብ ኣሜሪካ፣ ክሳብ እስራኤል፣ ንዑ እውን ብልግደት ከም መብጽዓ ገይረ ክኣቱ ክፍትን እየ። ክኸይድ እየ ማለት እየ። ዓመትካ ይግበራ። ሽምካን ሽም ሃገርካን ክተጸውዕኻ ተስፋ ንገብር። ኣጆኻ፣ እዚ ሽመይን ሽም ሃገረይን ብሃገር ደረጃ ከጸውዕ እየ። ብኸመይ? ብልግደት። ኣብታ ኸይድ፣ ኣብታ ኸይድ፣ ኣብታ ኸይድ፣ ኣብ ኩሉ ክበጽሕ ክኸይድ እየ። በዚ ገበርካለይ፣ ናይ ሕቶኻ ብጣዕሚ እየ ዘመስግነካ። እዚኣ ዝብለካ ዘለኹ ግን ኣልማማ ኣይትረስዓያ ኢኻ፣ ሓብረለይ ኢኻ። ብኣልማማ ክኾነልና ኢና ንደሊ ዘለና። እዚ ጥር፣ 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 ጥር ኢልካ ኣድኪሙና። ስለዚ ንቐንየለይ 2018 ዓመተ ፍቕርን ሰላምን ርሑስ ልደት ከኣ ይግበረልና። እሞ ንቐንየለይ ክኸይድ። ሕራይ ይብል። ሕጂ ናበይ ኢኻ ማለት እዩ? ከተዕርፍ ክትጅምር? ኖ፣ ኖ። ኣብዚኣ ኣላ ናይ ሚካኤል ጣዕምኳ እሞ ናብኣ ክኸይድ። ካብኣ ይወፅእ። እታ ነቕነቕ ኣይተብላ እዚ ካሜራ። ኣንታ ጥራይ ጌርካ እንዶ ሰኣለም። ኣይ፣ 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 ኣነስ ከይዳትኒ ኸዓ፣ ከይዳትኒ፣ እወ። ኣንታ እቲ ስዋ ዶ ኣይተቋርጾ? ትርፉ። እዚ ካሜራማን ይዘረካ ኣሎ? ኣርባዕተ ኮይኑ ይረኣየኒ ኣሎ እንዶ። ፈረስ ኮይኑ ይረኣየካ ኣሎ እዚ ገዛ? ብላሶ ኮይኑ ይረኣየካ ኣሎ? ኣይ። ኣንታ ስማዕ። ኣሪግና ኢና ኣለና። ኣታ? ኣሪግና። ኣታ? ተበላሽና ዲና ኣብዚ ዜና? ደሓን ነርና? ኣነ እሞ ደሓን ጸኒሐ። ኣነስ ክድቅስ። ኣይ፣ ክድቅስ። ኣብዚ ኣጭዕካ ኣለኻ። ኣታ ኣነስ ክድቅስ። ወይ ተጸሊኣትኒ። ኣይ፣ ኣንታ ማይ ደሞ ኣታ ኣነስ ክድቅስ ግደፍ። ደሓን ስዋ። ኣነስ ክድቅስ። መስዋ ዶ ክዕወልካ? ኣነስ ክድቅስ። ክዕወልካ?